ትማሊ ረቡዕ ኣብ ቱልሳ ኦክላሃማ ኣብ ዝርከብ ቀጽሪ ሆስፒታል ብዝተፈጸመ ተኩሲ ኣርባዕተ ሰባት ከም ዝሞቱ ፖሊስ ገሊጹ። እቲ ዕጡቕ ባዕሉ ዝፈጸሞ ዝመስል ጥይት እውን ከም ዝመተ ፖሊስ ወሲኹ ሓቢሩ። እቲ ተኩሲ ቁሩብ ቅድሚ ሰዓት 5 ድሕሪ ቀትሪ ኣብ ቀጽሪ ሆስፒታል ቅዱስ ፍራንሲስ ከም ዘጋጠመ ክፍሊ ፖሊስ ቱልሳ ሓቢሩ። ፖሊስ ኣብ ውሽጢ 3 ደቓይቕ ናብቲ ቦታ ብምብጻሕ ምላሽ ከም ዝሃቡን ተገሊጹ። እቲ ዕጡቕ መንነቱ እኳ እንተዘይተፈልጠ፣ ዕድሚኡ ካብ 35 ክሳብ 40 ዓመት ከም ዝግመት ምክትል ሓላፊ ፖሊስ ቱልሳ ኤሪክ ዳግሊሽ ኣብ ዝሃቦ መግለጺ ሓቢሩ። ነዊሕ ሽጉጥ ናይ ኢድ ሽጉጥን ተዓጢቑ ከም ዝነበረ ዳግሊሽ ብምውሳኽ፣ እቲ ዕጡቕ ንፍሉይ ሰብ ዕላማ ዝገበረ እንተኾይኑ ወይስ እቲ ተኩሲ ብሃንደበት ዝተፈጸመ ንጹር ከም ዘይኮነ ሓቢሩ። ኣብ ኣሜሪካ እዚ ክስተት ብተደጋጋሚ የጋጥም ስለ ዘሎ፣ ንህዝቢ እታ ሃገር ልዕሊ ማንም እዋን ኣሰኪፉ ይርከብ። ዲያኑ ክልቲኦም ኣምበር ሄርድን ጆኒ ዴፕ ኣብ ልዕሊ ነንሕዶም ኣብ ዘቕረበው ክሲ ብጸለመ ተሓተቲ ምዃኖም ብምውሳን፣ ዲያኑ ዴፕ ዝያዳ ካሕሳ ክረክብ ስለ ዝወሰኑ፣ እዚ ፍሉጥ ተፈታዊ ተዋሳኣይ ሕጋዊ ዓወት ኣመዝጊቡ ይርከብ። ዴፕ ንበዓል ቤቱ ነበር ሄርድ ብሰንኪ ኣብ 2018 ንዘ ዋሽንግተን ፖስት ዝጸሓፈቶ ጽሑፍ ብጸለመ ሽም ምጥፋእ ከሲስዋ። ዴፕ ኣብቲ ጽሑፍ ስሙ እኳ እንተዘይተጠቅሰ፣ የግዳስ ኣብ ናይ ምውሳእ ህይወት ዋጋ ከም ዘኽፈሎ ይዛረብ። ሄርድ ንበዓል ቤታ ነበር ንሳ ብወገና ብሰንኪ ጠበቃ ዴፕ ብዛዕባ ግህሰት ዝሃቦ መግለጽታት ጸለመ እያ ከሲሳቶ። ዲያኑ ሄርድ ኣብ ጽሑፍ ዘ ዋሽንግተን ፖስት ኣብ ዝሃቦ ሰለስተ ዝተፈላለዩ መግለጽታት ንዴፕ ከም ዘጸለሞ፣ ዴፕ ድማ ጠበቕኡ ብዝሃቦ ሓደ መግለጺ ንሄርድ ከም ዝጸለሞ ስለ ዘረጋገጹ፣ ዲያኑ ዴፕ 10 ሚልዮን ዶላር ካሕሳ፣ 5 ሚልዮን ዶላር ድማ መቕጻዕታዊ ዕንወት ክወሃቦ ወሲኑ። ዲያኑ ንሄርድ 2 ሚልዮን ዶላር ካሕሳ ክትረክብ፣ ንመቕጻዕታዊ ዕንወት ዝኸውን ገንዘብ ግና ከም ዘይትረክብ ወሲኖም ይርከቡ። እንተኾነ ግና ወሃቢ ቃል ሄርድ ይግባይ ክትብል መደብ ከም ዘለዋ ገሊጹ። እዚ መስርሕ ፍርዲ ብዙሓት ሰባት ብሃንቀውታ ዝተኸታተልዎ፣ መወዳእትኡ እውን ብዓወት ጆኒ ምዝዛሙ ንብዙሓት የሐጒሱ ይርከብ፣ ብፍላይ ድማ ንኣድነቕቱ።